ሰላም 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 ኤርትራውያን ናብ መላእ ዓለም ትነብሩ ኣብ ሂወትኩም ዓወት ኣሳልጦ ቅሳነት ሙሉእ ጥዕናን እንዳተመነኹም ኣይ ሆፕ ኣብዚ ሓፂር ግዜ ኩላትና ተሓቋቂፍና እቶም ሃገራውያን ንበሃል ምስ ስድራ ቤትና ከምኡ ከዓ ምስታ ንፈትዋ ሃገርና ንራኸበሉ እዋን እንዳተቃረበ እዩ። ኣጆኹም በዚ ሓርጎጥጎጥ በዚ ከምቲ ክበኒኑ ዝኸይድ ወ ክስማዓካ ክእል እዩ ግን ክሓልፍ እዩ ኣጆኹም ፅባሕ ሓዱሽ መዓልቲ ክብለኩም ዝኽእል ብጣዕሚ ደስካሕክሕ ፍፃሜ ኣብ ልዕሊ ስደተኛታት ኤርትራውያን ኣብ ትግራይ ሲቪላውያን ስደተኛታት ኤርትራውያን ዕቑባ ዝሓተቱ ክዋግኡ ወይ ከዓ ዓመፅ ኣብ ልዕሊ ትግራይ ንክፍፅሙ ይኮነን እቶም ሲቪላውያን ስደተኛታት ዕቑባ ሓቲቶም ናብ ትግራይ ዝተሰዱ እዚ ኮይኑ ከበቅዕ ሎሚ ኣብ ልዕሊ ትሕቲ ዕድመ ከምኡ ህፃውንቲ ኣብ ልዕሊ ዕድመ ዝተፈፀመ ኢሰብኣዊ ተግባራት ኩላትና ርኢናዮን ተዓዚምናዮን ኣለና። ኣብዚ ሶሻል ሚድያ ከምኡ ውን ዘረጋገፅናዮ ጭብጢ እውን ብዝተፈላለየ መገዲ ብጣዕሚ ደስካሕክሕ ገበን ይፍፀም ኣሎ። እዚ እንዳተፈፀመ ንሕና ከም ኤርትራውያን ክንገብሮ ዝኽእል ሓላፍነት ግዴታና ኣለና። ከመይ ጌርና ንማሕበረሰብ ዓለም ኣውያቶም ነስማዓሎም ከምኡ ውን ንፌደራል መንግስቲ ከመይ ገይሩ ናብ ውሑስ ቦታ ምስተን ዘለዋ ኣብ ኢትዮጵያ ማሕበረ ሰናይ ሬፊጂ ከመይ ገይሮም ከጉዕዝሉ ዝኽእሉ ናብ ውሑስ ቦታ ክንገብር ብደብዳቤ ድዩ ከምኡ ከዓ ዴሞንስትሬሽን ብምውፃእ ድዩ በብ ንኽእሉ ዓቕምታት ኣብ ትዊተራት ከዓ ከምቲ ተጋሩ ዝገብርዎ ዝነበሩ ማለት እዮም ኣባላት ህወሓት እሶም ከማ ንዓለም ሓቂ ሒዞም ዘይኮኑስ ብሓሶት እዮም ይእሚኖም ሓሶት ክደጋገም ከሉ ሓቂ ስለ ዝመስል ማለት እዩ። እዚ ኮይኑ ከበቅዕ ኣብዚ ግዜ ዘድልየና እዋን ኤርትራውያን ከመይ ጌርካ ዩናይትድ ኮይንካ ንዚ ዘሎ እዋን ትሰግሮ ደኣ እምበር እስኻ ንሕና ገሌልና ንዋናጀሉ ይኮናን እቶም ትግራይ ትዕወት ትብሉ እቶም ደም ናይ ኤርትራውያን ደም ከልቢ ኮይኑ ዝስምዖም እንትኻ ደም ናይ ትግራይ ከዓ ደም ሓላል ኮይኑ ዝስምዖም ብዙሓት ምሳና ተኻሉ ኮይዶም ክፀንሑ ዝኸዱ ፀንሑ ኣላሊናዮም ኣለና። ኣብተን ተጠባቕቲ ሰብኣዊ መሰላት ኤርትራውያን ክበሃላ ክሰርሓ ድፀንሓ ተስፋ ኣይትግበሩ። እሰን ኣሳሰይቲ ብገንዘብ ህወሓት ዝተዓስባ ኣብ ፖለቲካ ናቶም ከንገርግራን ክጫማለቓን ዝውዕላ ዘለዋ ኩሉ ሰብ ዝፈልጦ ሓቂ እዚ ኮይኑ ከብቅዕ ካብኣተን ዝርከብ ነገር የለን። ነቲ ነገራት ክቋፅሮ ተደይ ኮይነን ክፈትሖ ዝኽእላ ሽግር እውን የብለን ዓቕሚ እውን ክህልወን ኣይክእልኒ ኣንጻር ጋንታኻ ኣይትገጥምኒ ኢኻ እቲ ዝግበር ዘሎ ዓመፅን ገበንን ብኣባላት ምልሻ ተጋሩ እዩ። ሓንቲ ነገር ከነስተውዕላ ዘለና ኤርትራዊ ዓሻ ጎራሕ ከይትበሃል ኢልካ ዓሻ ኣይትኹን። ኣብ ፕሮፋይል ፒክቸር ኣብዚ ፌስቡካት ገጻት ማለት እዩ ፕሮቴክት ኤሪትሪያን ሬፊጅ ኢንትግራይ ትብል ሓንቲ ብሉ ላይት ዝኾነት ኩሉ ኣብ ፕሮፋይሉ ይገብር ኣሎ። እሰይ ኣታቕንዕቲ ፕሮቴክት ኤሪትሪያን ሬፊጅ ኢንትግራይ ሓንቲ ኸዓ በተን ኣምሶሉ ኣብ ሽወደን ትነብር ማለት እዩ ኣባላት ትግራይ ትዕወት እያ ኩሉ ግዜ ለባም ለባም ክትፃወት እያ ትፍትን እንታይ ትብል ከዓ ካልአይቲ ንዓኣ ልክዕ ትመስል ፕሮፋይል ሰሪሓ ኣላ ሴፍ ኤሪትሪያን ሬፊጅ ኢን ኢትዮጵያ ትብል ማለት እዩ። እቲያ እንታይ ትብል ኢንትግራይ እዚኣ ኸዓ ሴፍ ኤሪትሪያን ሬፊጅ ኢን ኢትዮጵያ እንታይ እዩ የኣክል ምትላል የኣክል ንሓደ ትግራዋይ ክጋገ ከሎ ዓገብ ክትብሎ ከለኻ ትጋገ ኣለኻ ክበሃል ከሎ እቶም ለባም ለባም ክትፃወቱ ትፍትኑ ኤርትራውያን ኮይንኩም ኖ ፍቕሪ ደይትሰብኽ ፍቕሪ ንስበኽ ኢኹም ትብሉ ማለት እዩ። ሓደ ኣምሓራይ ከዓ ሕማቅ ክዛረብ ከሎ ብዛዕባ ዝዛረብ ኮ ብዙሕ የለን ግን ክዛረብ ከሎ ሓደ ኣምሓራይ እቶም ኤርትራውያን ማለት እዩ ከምዚ ትብሉ ኖ መሊስካ ከዓ ፀርፍዎ ዝኸሉ ኢኹም ትብሉ ማለት እዩ። እስኻትኩም ዓሌታውያን ኢኹም ኩላትኩም ኣሳሰይቲ ናይ ህወሓት እዚ ደንበ ተቃውሞ ዝበሃል መብዛሕትኹም ብኢድ ወያነ ከተንፍስ ዝፀንሐ ሻምብቆ ናይ ህወሓት እዩ ርኢናዮ ኢና። ድሕሪ እዚ 9 ወርሒ እቲ ሓቀኛ ተምሳላትኩምን ተግባራትኩምን ወፅ እዩ። ስለዚ ኤርትራውያን እታ ሴፍ ኤሪትሪያን ሬፊጂ ኢን ኢትዮጵያ ትብል ጌጋ እቲ ዓመፅን ገበንን ዝፍፀም ዘሎ
ኣብ ዓዲ ኣምሓራ፣ ኣብ ዓዲ ኦሮሞ፣ ኣብ ዓዲ ቤንሻንጉል፣ ኣብ ዓዲ ኣደሬ ዝበሃል ቦታ ኣይኮነን ዝፍፀም ዘሎ። እንታይ ዳ ኣብ ትግራይ ዝፍፀም ዘሎ። ትግራይ ክትዕወት ክብሉ እንዳወዓሉ ነቲ ኤርትራውያን ስደተኛታት ዝፍፀመሎም ገበን ከዓ ኣብ ኢትዮጵያ ከም ዝፍፀም ገይሮም እዮም ዝገልፅዎ ዘለዉ። ስለዚ ቅኔ እዚ እዚ ቅኔ እቲ ዝፍፀም ዘሎ ገበን ኣብ ትግራይ ኣብ ኢትዮጵያ ኣይኮነን። ኢትዮጵያ ኦኬ፣ ትግራይ ኣካል ኢትዮጵያ፣ ግን ስፐሲፊክ ቦታ ክትገልፅ ኣለካ። እዚኦም ግን ኣምሶል እዮም ኣብ ኢትዮጵያ ከም ዝፍፀም ዘሎ እዮም ዘረድኡ ዘሎን ማሕበረሰብ ዓለም እሱ ይኮነን። ግን እቲ ሓቂ እታ ቅንዕቲ እታ ኢንትግራይ ትብል እያ። እታ ኢትዮጵያ ትብል ዘላ ክሰደልኩም የድሓን ኣብዚ ክትርእይዎ ይኹም። እተን በተን ኣምሶሉ ለባም ለባም ክፀዋታ ዝፍትና ብአን ዝተሰርሐ ዝተቀናጀወት እያ። ኢኒ ትግራይ ዝፍፀም ዘሎ እቲ ገበን ኣብ ኢትዮጵያ ዓዲ ኣምሓራ ኣይኮነን። ኣምሓራ ኣይኮነን ዝፍፅሞ ዘሎ፣ ኦሮሞ ኣይኮነን ዝፍፅሞ ዘሎ። ሓቂ ተዛረቡ፣ ለክበጥበጥ ፖለቲካ ግደፎ። ንመን ኢኹም ከተታልሉ? እቶም ምዚኦም ኮይንና ክንቃለስ ኢና ምስ ተጋሩ ምዚኦም ኮይንካ እዩ ሰላም ክመፅእ ንኤርትራ። ንዚኦም ስደተኛታት ዕቁባ ዝሓተቱ ዘይገደፍዎምስ ንህዝቢ ኤርትራ ፅባሕ ንጎ ኣብ ኤርትራ ኣትዮም ምስ ክገድፎዎም ኢልኩም ዲኹም ትሓስቡ ዘለኹም? ብጣዕሚ ኹም ከትገርሙ፣ ብጣዕሚ ኹም ከ ተፈልፉን። ኤርትራዋ ኣስተውዕል ልዕሊ እዚኦም ፀላእቲ የብልካ ልዕሊ እዚኦም ኦኬ፣ እቲ ብዓድና ዘሎ ጉዳይና በዓልና ኣለና እዩ። ምስ ትግራይ ምስ ተጋሩ ኮይንካ ምስ ኣባላት ህወሓት ኮይንካ ንኤርትራ ክሰግር ምፍታን ማለት ግን እዚ ንሪኦ ዘለና ንሰለማዊ ሰብ ዕቁባ ንዝሓተተ ኣብ ዓለም ተራ ይፈልጥ። ሓደ ሓደ ሰባት ኣለኹም ወዛላት ወዛላት ልክዕ ከምዘን ተጠባቅት ሰብኣዊ መሰላት ትማሊ ኣብ ሲንያ ሰብ ሞይቱ ኢለን ዝግዕራ ዝነበራ ንባዓት ሓርገፅ ሕጂ ግን ኣስቅጣ ኣቢለን ዘለዋ ከምኡ ከዓ ላምፓሮርዛ ኢልካ ፖለቲካዊ ሸቀጥ ይሽቀጥ እዮም። ላምፓሮርዛ ክንዲዚ ሞይቶም 360 ሞይቶም። እንታይ ዳ ሎሚ እዚ 370 ኣብ ልዕሊ ንፁሃን ኤርትራውያን ሬፊጅ ኣብ ትግራይ ዝፍፀም ዘሎ ደይ ትዛረቡ? በዓል ኣሰናይ ትኹን መስትያት ቤትናይ ትገድፍ በዓል ጥማዕ ነሽነሽ ዲኻ ዋላ ጥናዕ ጥማዕ ባንግላዴሽ ኣበይ ዳ ኣለኹም? ሕጂ እቶም ዩቲዩበራት ትበሃሉ ከምኡ ፋንስ ዲኹም ዋላ ካልኦት ተጋሩ ከምዚ ኣጋጢሞዎም ዲ ኣጋጢሞዎም ዲ ከጋጢሞዎም ዘይፈለጥኩም ክትዛረቡ ትውዕል ነይሩ። በዓልታ ሄለን ትበሃል ከምኡ መንፈሳዊ ደ ገለ ባህሊት ማለት እዩ ብዙሕ ክትዛረብ ርኤ ከ ማለት እዩ። ኣበይ ዳ ኣሎቶም ኣብ ልዕሊ ስደተኛታት ኤርትራውያን ክወርድ ዓመፅን ገበን እንዳ ኣበይ ኣለኹም? ምስ ተጋሩ ኮይናኻ ክንቃለስ ኢና ትብሉ ኣለኹም ንህዝቢ ኤርትራ? ንዚኦም ዘይገደፉስ ንህዝቢ ኤርትራ ፅባሕ ንጎ ኣትዮም ዳ ብክሳድ እዮም ክሓርዶ። ኣስተውዕል ኤርትራዊ ኩላኻ መንእሰይ ኦኬ፣ ኣብ ዓድና ፀገም ኣሎ ዲ ፈረቓን ፀገምን ፈረቓን ኣሎ በጣሕ ዘይትፅከሞ ፀገም ኣሎ ክንፈትሖ ተኮይና ግን ኣነ ንስኻን ተላዚብና ኢና። ምስ ትግራዋይ ተላዚብካ ወይ ከዓ ምስ ህወሓት ተላዚብካ ኣይኮነን ዝፍታሕ ሽግር ኤርትራ ፍታሕ ብኤርትራውያን። ኤርትራዊ ኣስተውዕል ጎራዓ ከይትበሃል ኢልካ ዓሻ ይትኹን እሶም ክልተ ግዜ ክዛረቡ ከለዉ ናይስ ዓሰርተ ግዜ ናይ ምሕሳብ ተኽእሎ ክህልወካ ክእል ኣሎ። ካብ ስግር መረብ ዘሎ ፖለቲከኛታት ይኹኑ ስግር መረብ ዘሎ ሓደ ቅንጣብ ፍራ ኣድሪ ንኤርትራ ፅቡቅ ዝሓስብ የለን። ዕድላይ ገበርና ንሕና ኤርትራውያን። ንገሌና ፀሊም ሕብሪ ለኺ ድዩ? ንገሌና ከንፈር ወሲኹ ድዩ? ዋ እዚ ኣምላኽ ኣብዚኣ በፂሑ ተጋጊ። በዚ ዌስት ኣፍሪካ ናይጀሪያ ኣብኡ ፉፉና እንዳበልዓና ጆሎፍ ራይስ እንዳበልዓና ምስ በዓል ጋናማና ምስ በዓል ናይጀሪያ ህይወት ምስ ሓሸና ነይሩ። ካብዞም ተካል ጎረቤት ብጣዕሚ እዩ ዝሕዝን። ንሪኦም ኣለና ኖ 24 ሰዓት ፖለቲከኛታቶም ኣክቲቪስት ተጋሩ ትበሃል ኣነ ከም ከብዲ ኢደይ ንኩሎም ፈልጦም። ግን ሓንቲ መዓልቲ ኤርትራዊ ሕማቕ ኣጋጢምዎ ህወሓት በቶም ምልሻ ተጋሩ ኣብ ልዕሊዮም ዝፍፀም ዘሎ ሲቪላዊ ህዝቢዮም ኢሉ ከማ ንድዛረብ ወል ሓደ ኣክቲቪስት ትግራዋ የለን። ኤርትራውያን ኮይኖም ግን ተጠባቅቲ ሰብኣዊ መሰላት ንተጋሩ ከምኡ ከዓ ንህወሓት ዝሓልዩ ከዓ ኣለው። ትግራዋይ ኮይኑ ግን ኤርትራዊ ዝሓሊ የለን። እዚ ተሓቂ እተን ኣብ ዓዲ እንግሊዝ ዘለኽን ሰ ትጅምራ ዲኽን ኢ ትጅምራ ሽምክን ንክፅዋዓክን ከማ ንፍንፍነክን እየ ኩላትክን መክደን ፒሮ ትመስላ ክትዋራዘያ ገለ ብዛዕባ ኤርትራውያን ገሌ ክንትፍትና ኣብ ሳዋ ዝፍፅምዎ ዝነበሩ ትማሊ
عمت قبل علي دك انستيوس توم اقول قلت يوم قال زبل زربات هاتك الزارب رئيك مالتي ابتي حد قوتون رؤسون حدا مالتي ملات تيدروس دي قال زبهان مالتي حانت معلتو ونسو بزعبا قبل علي سدتان ياتات ارترا وين زور نزور لعمل تزاري بيفلني استخدم ميركا مالتي اتزفت سنبرة انا بساوا اقول قلت عمت كفت سمري يفلني سلازي اتي اب سراوت ارترا اب تقرأي زخيدي زفت سمزة نبرس اتا اقول قلوتي بجا همس كاقيد افونا زركاش نبع لهم ارترا يتفلت واني نبع لهم سنو نبوان انا ارترا زي بالكي اب ارترا زي عبخي حانت مغدن بيروت مسلي اي دون نو مالت حدا سبس ملكو عن تقبارون سمعيز نتحساس ويز مسل كبهال تغكلي نحن كرادا داينا خنزارا ربينا ناتكي نايبين وتوبيك حيزل كمتسي بجاهم يحوات ارتراويان قد خلونا خلال لوو نزيوم جن زرهم نجري بلان ابوليتيكا يخون يتسنحلنا صباح نوغو نجراتنا نتنع عدنا بزخونا نجرات دي اما حيشنا دي نتنجرات ترادا دينا ارترا حنت قواماوي ديموكراساوي تنهاجر مسجبرنا مستقارو دينا هنزارارب مس فيدرال لينا هنزارارب مس اونكوينا لينا هنسرح نعاناني ارتراويان ملكت ابزا ساعات زياخ كوينا جن نتوم اب معسكرا زولو ارتراوين نصحات ايدوم عقبا زحاتوتو زي قدفو نهزبي ارترا صباح نقو قبل حس كارلو قوتي تكارلو نغتاعتو نغت حردو موطي حني امف ديو جيقنا داوكو اب عدا قاي كونن زغت جيقنا اب عدا قاي كونن زغت ني سيبيلاو هزبي كونن جيقنا زغت جيقنا فيتني فيت مسوات هادري زغت اقول عسبيتي كونن ازي كونن تجيقننت حما تاريخ قدفو يلوكم التوم تقرأي تعوّد تبلو التوم بتعامي خم تدنقصو كم بعار رد محاري حساوي سياسي سكاب نحنا نقوامينا خطوقوام كل هاجين فورما درلو مقوام هالونو نتسيسم نتسرعاتي خطوقوامو دا أمبر بحاسو تايكون كام سياس كاب داك شو عاتس قعدك سبع عامت ساب تقرأي قطولو إلو ملكا خزارب سميعي كالو بتعام حدا ركاشي هاكوس كم بعار سخاتكم زا أقولكم مو مساكين تقارو خم توقوارون حدا حدا جزيس ولا نورفوس كوينهم كمان كتب التخليه كم بعد جابان سلطانة كم بعد الجلزة عمصلكم نخذ خمس إيتات نجارات كتبوا هارو وتوعلو قربتي كمان التهزبي أمون جو هزب تجراين هزبي إرتران كمان فقر ديكمكم كزور وتوعلو زور لهم تايدا كم يجيركم نزخر تحبر تسب نابدا من نت كم زاتو يوم تبرو زور لهم أورا دخا آتي استخ استخ على كم تنجي جمال كحليه جمال كحليه مستقرا واي كوينكا بوليتيكا شكر ارترا زعر نگر يلا كم زندري ادلنا اما عسكرات من شوف شاف تاري كوين يغان يلي نزي مسألة تي انا نلوم قريبي از منصاهو كومنت بمصحفكا اما عبولو تحسابا شير بولو كالخا كلاتنا خن قبر زلنا نام حبر سب عالم ابزلنا يو دب دابين تحف شكر ارتراويان دمتصوم نسمع عويات نايتيوم حواتنا مالتي يغان يلي